ዜጋኺ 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 ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ዋኺ ልበይ ደቢሰ ንብዓት ዓይነይ ዘፊፉ፣ ኣስታሂለ ከበደ ሳላቶም ዝሓለፉ። ዜጋኺ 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 ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ጓሂ ልበይ ደቢሰ ንብዓት ዓይነይ ዘፊፉ፣ ኣስታሂለ ክብል ሳላቶም ዝሓለፉ። ኩምራ ኣእላፍ ሓፃውን ካብ ናባኺ ኣብ ዝባነይ ዘኒቡ። ህያው ኮይኑ ክነብር ባንዴራኺ ኣብ ግርዓት ክግሎብሊቡ። ረኣይ እንዶ ህዝብኺ ዓጽሙን ደሙን ከስኪሱ። ምእንታ ክስለኺ ኣብ ዱር ገደል ገስጊሱ። እንታይ ሒዙ ክብለኪ ሰጋ መጋ ሓንትን በኹሪ ኮይንክዮ ዘይትትካ። ንስኺ እንዶ ኣይትሞትን ንኻልኢት ዕረፍቲ መዋእል ከስደድ ኣብ ዘይወዳእ መንገዲ። እዚ ናይ ፖለቲካ ክስታይ፣ እዚ ናይ ህዝባዊ ግንባር ደጋፋይ፣ እዚ ናይ ህዝባዊ ግንባር ደጋፋይ ኣይኮነን። መጀመርያ ትመጽእ ኤርትራ ክትመጽእ ኣለዋ። ኣብኡ ዘየረዳድኣና ናይ ፖለቲካ ክህሉ ኣለዎ። ፖለቲካ እንድሕር ኮይኑ ኸኣ ጽቡቕ እዩ። ናይ ፖሊሲ ሕቶ እንድሕር መጺኡ ጽቡቕ እዩ። እታ ህይወት ናይ ስድራና ኣብዚኣ ኢና ኣሕሊፍናያ፣ ካብኣ ትበልጽ ህይወት ኢና ከኣ ኣሕሊፍና። ሞት ኣሎ፣ እቲ ዝበለጸ ህይወት ከኣ ኣሎ። ክልተ ኤክስትሪም እዩ። እቲ ዝበርትዐ ኲናትን ናብራን ኣብዚ እዩ። እቲ ዝበለጸ ናይ ሓጎስ ምስቲ ንእስነትና ምስቲ ዕድሜና ከኣ እቲ ዝበለጸ ህይወት ከኣ ኣብዚ እዩ ሓሊፉ። ብሓፈሻ ሓፈሻዊ ዕላማ እገዳ ዝበሃል ግን ፖለቲካዊ ዕላማ ክህልዎ ይኽእል እዩ፣ ሕጋዊ ዕላማ ክህልዎ ይኽእል፣ ቁጠባዊ ዕላማ ክህልዎ ይኽእል ማለት እዩ። ኣብቲ ውሽጢ ኣቲና ተተዛሪብና ድማ ልክዕ ከምኡ ከም ኣብ መንጎ ክልተ ሃገር፣ ሓንቲ ሃገርን ሓንቲ ሃገርን ትገብሮ ዘላ እገዳ ነናተን ዕላማ ሒዘን ክገብርኦ ይኽእላ እየን ማለት እዩ። ኣብታ ዓይነታት እገዳ ዘልካኒ ድማ እገዳ ሓደ ካብቲ ዓይነታቱ ብዩኤን ዝግበር ወይ ውድብ ሕቡራት ሃገራት ዝግበር እገዳ ኣሎ፣ ካብ ዩኤን ወፃኢ ዝግበር እገዳ ኣሎ ማለት እዩ። እቲ ካልእ ድማ ብብዙሓት ሃገራት ወይ ከዓ ብውልቀ ሃገር ንብሎ ማለት እዩ። ዩኒላተራል ወይ ከዓ ማልቲላተራል ሳንክሽን ንብሎ። ብውድብ ሕቡራት ሃገራት ዝግበር እገዳ ኣሎ፣ ካብ ውድብ ሕቡራት ሃገራት ወፃኢ ዝግበር እገዳ ኣሎ ማለት እዩ። ከም ካልእ ክፍልታት ድማ በይናዊ እገዳ ብብዙሓት ሃገራት ወይ ከዓ ብውልቀ ሃገር ዝግበር ኣሎ ማለት እዩ። ሙሉእ ህይወትና ፖለቲካ፣ ኣትሊስት እዚ ወለዶና እንድዒ ካብ ንውለድ ጀሚርና ኩሉ ነገር ምስ ፖለቲካ ስለ ዝተሓሓዝ፣ ምሽ ፖለቲካ ከማን ኣይኮነን፣ እቲ ኩነታት ናይ ሃገርና፣ እቲ ኩነታት ናይ ህዝብና፣ ዘለናዮ ናብራ ብኡ ስለ ንወሓጥ፣ ያኒ ኦቨርዌልሚንግ እዩ። ስለዚ ካብኡ ወፂእካ ክትሓስብ፣ ካብኡ ወፂእካ ናብራ ክትገብር ዘሎ ይመስለናን እዩ። መብዛሕትኡ ሕጂ እታ ርኽክብካ በቲ ዘሎ ኩነታት ጥራሕ እዩ። ኤርትራውያን ከም ሓደ ሃገር፣ ከም ሓደ ህዝቢ መንነቶም፣ ኤርትራውነቶም ካልእ ሳልሳይ ግዜ ሕቶታት ዘቕርብሉ ምኽንያት የለን። ዘመቻ ንዓስከ እዚኣ እስኻ ጥራሕ ኢኻ ክትገብራ ትኽእል። ክዛረባ ከለዋ ጥራይ ሰሰሚዕካ እንታይ ይብላ ከም ዘለዋ ጥራይ ንገረና በስ። እቲ ካልእ ኮዳት ገለመለ ግደፎ ገለ እብለኒ ማለት። ብኸምዚ እያ ናይ ሓፂር እዋን ኦፕሬተር ተቐይረ፣ ናይ ውጭ ኦፕሬተር ተቐይሩ ገለ ይብሉኒ ነይሮም። ንሓፃር እዋን እያ። እዚ ኩሉ ሰብሲ ኣብዚ ሜዳ ክራኸብ ተባሂሉ ሰብኣይ ሰበይቱ ኣኪቡ ኣኪብዎም ኮፍ መበሊ ቀሪቦም፣ ገለመታት ገሊኦም ኮፍ መበሊኦም ሒዞም መፂኦም፣ ገሊኦም ኣብ መሬት ኮፍ ኢሎም። ሕጂ ኣቦይ ብርሃነ ካብቶም ቅድሚት ኮፍ ዘበልዎም እዮም እዩ ዝብል ባዕሎም ሲ ኣምፂኦም እቶም ደሳሲዩ ዝኸፈሉ ገለመታት ኢሎም ድብሉስ ኮፍ ኣቢሎም ኣብቲ ቅድሚት እዮም ኮፍ ኢሎም ነይሮም። ንሕና ግን እዚ ካበይ ዝጅምር? ካብ 2021 ክሳብ 2025 ዘሎ ሳክት ብ100,000፣ 200,000 ገለገለ ዝመፀ ይኸውን፣ ደስ ብ1500 ዝመፀ እዩ። ኣብዚ ዝሓለፈስ ንዘራረብ ነርናስ ግደፎም፣ ካልእ ከይገድፎም፣ እዘን ሰለስተ ገዛውቲ ተኻርየን ዘለዋ ብካሽ ተኸፊለን ዘለዋ ስሎም ነይረ። ሄኖክ ሓወይ ካብ ክሊታ ሒዘለይ። ሕጂ ኮፍ ኢልና ንዛረብ ነርናስ ፊልም እውን ኤርትራ ትበሃል ሃገርን ምስቲ ኤርትራዊ ዝበሃል መንነትን ጸገም ንዘለዎ ኤርትራ ብደም ውሉዳታ እያ መጽያ። ኣብ ደም እዩ ከዓ እቲ ቀንዲ መሰረት። ነፍሲ ወከፍ ኣግነትን ህድሞን ካብ ትሽዓቲኤን ብሄራት ዝቖመ ነፍሲ ወከፍ ቤት ድማ ዋጋ ከፊሉ እያ። እዚ ናይ ፖለቲካ ክስታይ፣ እዚ ናይ ህዝባዊ ግንባር ደጋፋይ፣ እዚ ናይ ህዝባዊ ግንባር ደጋፋይ ኣይኮነን። መጀመርያ ትመጽእ ኤርትራ ክትመጽእ ኣለዋ። ኣብኡ ዘየረዳድኣና ናይ ፖለቲካ ክህሉ ኣለዎ። ፖለቲካ እንድሕር ኮይኑ ኸኣ ጽቡቕ እዩ። ናይ ፖሊሲ ሕቶ እንድሕር መጺኡ ጽቡቕ እዩ። ፖሊሲ ናይ ወጻኢ ጉዳይ ጽቡቕ ኣይኮነን። ፖሊሲ ናይ መግቢ ርእስኻ ምኽኣል ትብልዎ ዘለኹም ጽቡቕ ኣይኮነን። ንሕና ለሚንና ክንበልዕ እዩ ዘዋጽኣና ዝብል ተልዮ ከኣ ምናልባት ኣብቲ ክትፈላለ ትኽእል። ኖ፣ ንሕናስ ባንና ባዕልና ኣፍሪና ክንበልዕ ንደሊ ኣለና፣ ምልማንሲ ንደልን ክንብል ንኽእል። ኣብኡ ክንፈላለ ኣይንኽእልን ኢና። ስለዚ ናቱ ርእይቶ ክህልዎ ኣብ ከምኡ በጺሑ። እዚ ተቃውሞ ድዩ ኣይተቃውሞን ኣይፈልጦን። ኣነ ብዙሕ ሰባት ምልዓል ኣይፈቱን እየ፣ ሽማት ምልዓል ኣይፈቱን እየ። ዋላ ጉጅለታት እውን ብዙሕ ክስታይ ዝገብሮ የብለይን። ግን ኣብዚ ቀረባ ከም ትሪእዎ ዘለኹም ሲ ካብ ዩሮፕያን ዩኒየን ሲ ንኤርትራ ሓገዝ ከይወሃባ ትበሃል ኣሎ። ዋላ እውን እኮ ኣምቢሽን እንተለይካ ጽባሕ ንግሆ መንግስቲ ክትከውን እኮ ጽቡቕ ጽርግያ እንተለካ፣ ዝተማህረ ህዝቢ እንተለካ እውን ይቐለልካ እኮ እዩ ንኸተመሓድር ነቲ ህዝቢ። ካብኡ ድመጽእ ንዝኾነ ይኹን ንኤርትራ ድመጽእ ስከ ይወሃብ፣ ጽርግያ ከይስራሕ፣ ሕክምና ከይምዕብል፣ ቤት ትምህርቲ ከይምዕብል፣ ምኽንያቱ እቲ ትብዎ ዘለኹም ስርዓት፣ ስርዓት ኣይኮነን። ንሕና እንድሕር ተማሂርናሉ፣ ህዝብና እንድሕር ተማሂሩ፣ ህዝብና ጥዑይ ህዝቢ እንድሕር ኮይኑ፣ ዘድልየና ትሕተ ቅርጺ መራኸቢና እንድሕር ጌርና፣ ዝመጸ ይምጻእ ኣብዚ ሃገር እኮኒ ጽባሕ ንግሆ ክጥቀመሉ ክእል። ከምኡ ዓይነት ሕማም እንድሕር ኣላ ወይ ከምኡ ዓይነት ትምኒት እንተልዩ ብዙሕ ጸገም የለን። ነዚ ሓገዝ ከይወሃቦ ነዚ ህዝቢ እዚ ወይ ከምዚ ዝኣመሰለ ዘሎ ንጽርግያ ኣውጺኦ ዘሎ ፕሮጀክት ክትምውሎ ሓሲብኩም ዘለኹም ከይትህቦም ኢልካ ግን እዚ ናይ ድኽነት ድኽነት ናይ ኣተሓሳስባ እዩ። ስለዚ እቲ ተቃውሞ መሰል ናይ ሰብ፣ ሰብ ክቃወም እንድሕር ደልዩ ክቃወም ይኽእል እዩ፣ ናቱ ጉዳይ እዩ፣ መሰሉ እዩ። ኣብቲ ክቃወም ከሎ ከኣ ምስቲ ዝተተሓሓዘ፣ ምስቲ ፖሊሲታት ናይ መንግስቲ ዝተተሓሓዘ እንተገበሮ ዝሓሸ እዩ። ማእከል ናይ ሰሜናዊ ምብራቕ ሳሕል ናይ ምዕባለ ማእከል፣ ነዚ ኩሉ ለውጥታት፣ ነዚ ኩሉ ስራሕ ዝተኻየደ ኣብዚ ግንባር እዚ፣ ካብዚ እዩ ዝምንጩ፣ ካብዚ ከባቢ እዚ። እቲ ኣርባዕተ ሓሙሽተ ብርጌዳት ዝበሃል ኣብዚ ዝነበረ ኩሉ ቤት ጽሕፈታት ማእከል እዩ። ናይ ድሕሪት ካብ ፖለቲካዊ ቤት ጽሕፈት ንቕድሚት ከኣ ንሰራዊት ማለት እዩ። ስለዚ ኣብዚ ኩሉ ነገር ነይሩ፣ ክዝረብ ኣይከኣልን እዩ። ንሕና እዞም ኣብዚኣ ዘለና ሓለፍቲ፣ ኣነ፣ ፊሊጶስ፣ ተኽላይ፣ ገለመለ፣ ደቂ 20፣ 21 ዓመት ኢና ኣብዚ ዘለና። ንሳትኩምሲ ኣረገውቲ ኢኹም። ምስቲ ሽዑ ዝነበርናዮ፣ ምስቲ ሽዑ ዝነበርናዮ። ከምዛ ዝብለኩም እያ እታ ዕድመ። ስድራና ረሲዕና፣ መነባብሮና ፎእ ኢልና፣ ፎእ ኢልና ኮኒና ኢና ኣብዚ መጺና፣ ኣብዚ ተወሊድና ማለት እዩ። ኣብዚ ሓኺኹና፣ ኣብዚ ኸኣ ልክዕ ከምቲ ንቡር ናይ ሕብረተሰብ ኣብዚ ተመርዒና። ኣብዚኣ ኣላ እታ ስቴጅ መርዓዊትና፣ 54 ጽምዲ ተመርዒና። 108 ሰብ ማለት እዩ። ሰበይተይ ስኢነ እያ ንቡ። ኣነ በላ እታ እዛ መርዓት እያ፣ እታ እዛ ሰበይተይ ትበልኩ። በዚ ኣለሃካ፣ በቲ ኣለሃካ፣ በቲ ኣለሃካ። ኖ፣ ኖ። 2000 ሰብ እዩ መርዒና፣ ከመይ ጌርካ ክትረኽባ? እታ ህይወት ናይ ስድራና ኣብዚኣ ኢና ኣሕሊፍናያ፣ ካብኣ ትበልጽ ህይወት ኢና ከኣ ኣሕሊፍና። ሞት ኣሎ፣ እቲ ዝበለጸ ህይወት ከኣ ኣሎ። ክልተ ኤክስትሪም እዩ። እቲ ዝበርትዐ ኲናትን ናብራን ኣብዚ እዩ፣ እቲ ዝበለጸ ናይ ሓጎስ ምስቲ ንእስነትና፣ ምስቲ ዕድሜና ከኣ እቲ ዝበለጸ ህይወት ከኣ ኣብዚ እዩ ሓሊፉ። ሰላም ክቡራት ተኸታተልቲ ቅርዓት መንእሰያት፣ ብፍላይ ድማ ንኡስ መደብ ምርምርን መጽናዕታዊ ጽሑፋትን። እዚ መደብ እዚ ብመንእሰያት ዝተዳለዉ ምርምራዊ ስርሓት ከምኡውን መጽናዕታዊ ጽሑፋት እዩ ዝእንግድ። ስለዚ ንሎማዓንቲ ንዲቮራ እዮብ ኢና ናብዚ መደብ ዓዲምናያ ዘለና። ዲቮራ እዮብ ኣብ 2022 ነቲ ኣብ ልዕሊ ኤርትራ ብ2021 ዝቐንዐ በይናዊ እገዳ ኣመልኪታ ምርምራዊ ስራሕ ኣዳልያ ኣላ። ስለዚ እዚ ምርምራዊ ጽሑፍ ማእከል ጌርና ኢና ሎማዓንቲ ክንዘራረብ። ኣርእስቲ ናይዚ ጽሑፍ እዚ ደረጃ በይናዊ እገዳ ብሕቡራት መንግስታት ኣሜሪካን ብሕብረት ኤውሮጳን ኣብ ልዕሊ ኤርትራ ብመንጽር ዓለም ለኻዊ ሕጊ ዘርእስቱ ትንተናዊ ስራሕ እዩ። ስለዚ ነዚ ማእከል ጌርና ኢና ምስ ዲቮራ ክንዘራረብ። ንምልላይ ዝኣክል ዲቮራ ብዓውዲ ሕጊ ዝተመረቐት፣ ኣብ ቤት ፍርዲ ተመዲባ ኣብ ንጡፍ ስራሕ ዘላ መንእሰይ እያ። ስለዚ ዲቮራ ኣብ መእተዊ ዝኾነ ዝጎደለ ተዘየልዩ ብቐጥታ ናብ ሕቶታትና ክንሰግር ኢና። ከምዚ ኣቐዲምና ዝበልናዮ እቲ ኣርእስቲ ብዛዕባ እገዳ እዩ። ስለዚ ንመእተዊ ምእንቲ ክኾነና ሓፈሻዊ ምስ ድሕረ ባይትኡ ኣሰኒኺ ብዛዕባ እገዳ እንታይ ክትብልና ትኽእሊ? ሕጂ ብሓፈሽኡ እገዳ ክንብል ከለና ዋላ እኮ ብዙሕ ትንታንን ብዙሕ ትርጉምን ይሃልዎ፣ ግን እገዳ ማለት ብሓፈሻ ኣስገደድቲ ስጉምትታት ማለት እዩ። ሕጂ ኣብ UN ወይ ከዓ ብውድብ ሕቡራት ሃገራት ክንሪኦ ከለና እገዳ መሰረቱ ከም ገታኢ ስጉምቲ ወይ ከዓ ግዝያዊ ስጉምቲ እዩ ዝፍለጥ ነይሩ። እቲ እገዳ ዝብል ቃል ኣብዚ ሕጂ ግዜ እዩ ብብዝሒ እንዳተለምደ ዝመጽእ ዘሎ ቃል እዩ ማለት እዩ። ኣብቲ በይናዊ እገዳ ዝብል እንድሕር መጺና ድማ ብሓንቲ ሃገር ወይ ከዓ ብሕቡራት ሃገር ኣንጻር ካልእ ሃገር ዝግበር ኣስገዳዲ ስጉምቲ እዩ ንብሎ ማለት እዩ። ኣረ፣ ብዛዕባ ዕላማ እገዳ ከ እንታይ ክንብል ንኽእል? ዓይነታት ከ ኣለዎ ዶ እዚ እገዳ? እዋ፣ ሕጂ ዕላማ ናይ እገዳ ካብቲ እገዳ ዝግበር ናብ ካልእ እገዳ በበይኑ እዩ። እቲ ብሓፈሻ ሓፈሻዊ ዕላማ እገዳ ዝበሃል ግን ፖለቲካዊ ዕላማ ክህልዎ ይኽእል እዩ፣ ሕጋዊ ዕላማ ክህልዎ ይኽእል፣ ቁጠባዊ ዕላማ ክህልዎ ይኽእል ማለት እዩ። ኣብቲ ውሽጢ ኣቲና ተተዛሪብና ድማ ልክዕ ከምኡ ከም ኣብ መንጎ ክልተ ሃገር፣ ሓንቲ ሃገርን ሓንቲ ሃገርን ትገብሮ ዘላ እገዳ ነናተን ዕላማ ሒዘን ክገብርኦ ይኽእላ እየን ማለት እዩ። ኣብታ ዓይነታት እገዳ ዘልካኒ ድማ እገዳ ሓደ ካብቲ ዓይነታቱ ብዩኤን ዝግበር ወይ ውድብ ሕቡራት ሃገራት ዝግበር እገዳ ኣሎ፣ ካብ ዩኤን ወፃኢ ዝግበር እገዳ ኣሎ ማለት እዩ። እቲ ካልእ ድማ ብብዙሓት ሃገራት ወይ ከዓ ብውልቀ ሃገር ንብሎ ማለት እዩ። ዩኒላተራል ወይ ከዓ ማልቲላተራል ሳንክሽን ንብሎ። ብውድብ ሕቡራት ሃገራት ዝግበር እገዳ ኣሎ፣ ካብ ውድብ ሕቡራት ሃገራት ወፃኢ ዝግበር እገዳ ኣሎ ማለት እዩ። ከም ካልእ ክፍልታት ድማ በይናዊ እገዳ ብብዙሓት ሃገራት ወይ ከዓ ብውልቀ ሃገር ዝግበር ኣሎ ማለት እዩ። ካልእ ከዓ በቲ ካቨር ዝገብሮ ወይ ከዓ በቲ ዝሽፍኖ ደረጃ ድማ ከቢድን ወይ ከዓ ሸወታዊ እገዳን ኢልና ንመቕሎ ኢና። እቲ ከቢድ እገዳ ንብሎ ኣብ ልዕሊ ሃገር፣ መንግስቲ ወይ ከዓ ትካላት መንግስቲ ዝግበር እገዳ ማለት እዩ። እቲ ሸወታዊ ወይ ፍኹስ ዝበለ እገዳ ንብሎ ድማ ኣብ ልዕሊ ውልቀ ሰባት፣ ውድባት ወይ ከዓ ትካላት ዝግበር እገዳ ማለት እዩ። ኣብ 2021 ኣብ ልዕሊ ኤርትራ ዝጸንዐ በይናዊ እገዳ ብሕቡራት መንግስታት ኣሜሪካን ብሕብረት ኤውሮጳን እዩ ነይሩ። ስለዚ ነዚ እገዳ እዚ ንሕና ዘይሕጋዊ ኢና ንብሎ። ንሕና ጥራይ ዲና ዘይሕጋዊ ንብሎ? እተን ነቲ እገዳ ዘጽንዓ ወይ እገዳ ዝገበራ ሃገራት ብዘመኽንዮ መመኽነይታታት ጥራይ ዲኸ እቲ ሕጋውነቱ ዝውሰን? ነዚታት ኣጠቓሊልኪ ብዛዕባ ሕጋውነት ናይዚ በይናዊ እገዳ ገለ በልና። ኦኬ፣ ብመሰረቱ ሕጋውነት ናይ በይናዊ እገዳ በቲ ትእግደላ ሃገር ትብሎ ዘላን በቲ ዝተኣገደ ትብሎ ዘላ መልስን ኣይኮነን ዝኸይድ፣ በቲ ኣህጉራዊ ሕጊ ንብሎ እዩ ዝኸይድ ማለት እዩ። ሕጂ ኣህጉራዊ ሕጊ እንታይ ይብል ኢና ክንርድእ ዘለና፣ ሕጋዊ ድዩ ኣይኮነን ክንፈልጥ ተኾይንና ማለት እዩ። እቲ ኣህጉራዊ ሕጊ ድማ እዚ ዘይማእከላዊ ወይ ከዓ ዲሰንትራላይዝድ እዩ ንብሎ ማለት እዩ። ዘይማእከላዊ ክንብል ከለና ጥርኑፍ ኣይኮነን። ሕጂ መብዛሕትኡ ግዜ ከም ምንጪ ናይ ኣህጉራዊ ሕጊ ዝጥቀስ ግን ICJ ወይ ከዓ ኣህጉራዊ፣ ኢንተርናሽናል ኮርት ኦፍ ጃስቲስ፣ ኣህጉራዊ ቤት ፍርዲ ፍትሒ ንብሎ፣ ንሱ ዘውፅኦ ቅጥዕታት ኣሎ። ገለ ካብኡ ድማ እቲ ኣብ ዋዕላ ዝግበር ወይ እውን ኣብ ፍርዲ ዝተፈርደ፣ ከምኡ እውን ቅቡላት ዝኾኑ ሕግታት ከም ሶርስ ወይ ከዓ ከም ምንጪ ናይ ኣህጉራዊ ሕጊ ንጥቀመሎም ኢና ማለት እዩ። ሕጂ ብመንፅር እዚ ክንሪኦ ከለና በይናዊ እገዳ እቲ ሕጋውነት ናቱ ብነጥቢ ነጥቢ ይረአ ማለት እዩ። ኣብቲ ንሕና ጥራይ ድና ኣይሕጋውን እዩ ንብሎ ወይ ኤርትራ ጥራይ ድያ ኣይሕጋውን እዩ ትብሎ ንዝብል ድማ፣ ኖ ኣይኮነትን፣ ኤርትራ ጥራይ ኣይኮነትን ኣይሕጋውን እዩ ትብሎ ማለት እዩ። ንኣብነት ኣብቲ ኣብ ልዕሊ ኤርትራ ዝተገብረ እገዳ ኣብ 2021፣ AU ወይ ከዓ ሕብረት ኣፍሪቃ ንብሎ ግብረ መልሲ ሂብሉ ነይሩ። እቲ ዝሃቦ መልሲ እንድሕር ርኢናዮ ድማ እቲ እገዳ ዘይሕጋዊ ምዃኑ እዩ ገሊጹ። ብሓፈሻ በይናዊ እገዳ ማለት እዩ። በይናዊ እገዳ ስለምንታይ ኣይሕጋውን ኢሉ መግለጺ ሂብሉ ድማ እንድሕር ርኢና፣ ኣህጉራዊ ሕጊ ይጥሕስ እዩ ሓደ፣ ናይ UN ቻርተር ወይ ናይ ውድብ ሕቡራት ሃገራት ቻርተር ካብኡ ወጻኢ ዝኸደ እዩ ኢልዎ። ካልእ እውን እንድሕር ርኢና ቅጥዕታትን መሰረታውያን ሕግታት ናይ ሃገራት ብሰላም ክነብራሉ ዝግበአን ንዑ ይጥሕስ እዩ። ከምኡ እውን ናይታ ኣባል ናይ ሓደ ሕብረት ዝኾነት ናይቲ AU ናይ ወይ ከዓ ናይ ሕብረት ኣፍሪቃ ዝኾነት ሃገር ልኡላውነታን እቲ ናታ ናጽነትን ይትንክፍ እዩ ዝብል መግለጺ ሂብሉ ነይሩ ማለት እዩ። እዚ ብደረጃ ኣፍሪቃ ክንሪኦ ከለና፣ ብደረጃ ዓለም ከ እንታይ ይመስል እንድሕር ኢልና ድማ፣ ንኣብነት ኣብ ኪዩባ ዝተገብረ እግድ ነይሩ። እቲ ኣብ ልዕሊ ኪዩባ ዝተገብረ እግድ ብዙሓት ሃገራት ኣንጻር እቲ እግድ ምዃነን፣ ኣንጻር እቲ በይናዊ እገዳ ምዃነን ገሊጸን፣ ልዕሊ 180 ዝኾና ሃገራት ኣብቲ ዝተገብረ ኣቕዋም ኣንጻሩ ምዃነን ገሊጸን። እዚ ድማ እንታይ እዩ ዘርእየና? ወላ እኮ ኩለን ኣንጻር በይናዊ እገዳ እየን ወይ ኣይሕጋውን እየን ኢለን ዝኣምናሉ እንተዘይበልና፣ ግን ብዙሓት ሃገራት ኣንጻር በይናዊ እገዳ ወይ ከዓ ኣብ ዘይሕጋውነት ናይ በይናዊ እገዳ መርገጺታት ከም ዘለዎን ክንወስድ ንኽእል ኢና ማለት እዩ። እቲ ንኹለን ክንጥቕለሉ ዘይንኽእል ምኽንያት ድማ ስቴት ፕራክቲስ ወይ ከዓ ናይ ሓንቲ ሃገር ልምዲ ስሩዕን ኣቋራራጭ ዘይብሉን ክኸውን ኣለዎ። ኣብኡ ግን ገለ ወለቕ ዘለቕ ምባል ወይ ከዓ ምቁርራጽ ስለ ንርኢ ሙሉእ ሙሉእ ክንወስዶ ኣይንኽእልን ማለት እዩ። ጽቡቕ። ኣብ ኤርትራ ኣብ ልዕሊ መንግስታት ይኹን ኣብ ልዕሊ ፍሉያት ኣካላት ዝቐንዐ በይናዊ እገዳ ከም ዘይትድግፍ ዘርኢ ዘየቋርጽ ተቓውሞ ክትህብ ጸኒሓ ኣላ ወይ መግለጺታት ክትህብ ጸኒሓ ኣላ። ስለዚ ኣብዚ መግለጺታታ ከመይ ዝበለ ኣረኣእያ ወይ ምጉት እያ ተቐምጥ ኤርትራ? ብመሰረቱ ኤርትራ ሓንቲ ካብተን ሃገራት ንበይናዊ እገዳ ዘይቅበላ ወይ ከዓ ኣይሕጋውን እዩ ዝብላ እያ። እቲ ብሓፈሽኡ እቲ ተቕርቦ መርገጺ ድማ እቲ ሓደ እቲ ልኡላውነት ናይተን ሃገራት ወይ ከዓ ልኡላዊ ማዕርነት ይትንክፍ እዩ ዝብል እዩ። ካልእ ድማ ኣብ ውሽጣዊ ጉዳያት ምትእትታው ናይቲ ሃገር የምጽእ እዩ። ብመሰረቱ ከዓ ኣንጻር እቲ ኣህጉራዊ ሕጊ እዩ ዝብል መርገጺ ኣለዋ። ብኻልእ ክንሪኦ ከለና ከዓ እቲ ልምዲ ተቕርቦ ማለት ኩሉ ግዜ ብሓይሊ ተቕርቦ እንድሕር ኣሎ ኮይኑ እቲ ልምዲ ጠቕላላ ንበይናዊ እገዳ ማዕረ ከም ዘይኮነ ምስ ኣህጉራዊ ሕጊ ወይ እውን ኣብ ምስናይ ከም ዘየለ እያ ትገልጽ ማለት እዩ። ኣብ ርእሲ እቲ ንበይናዊ እገዳ ዝቃወም ወግዓዊ መግለጺታት ምሃብ፣ ኣብዚ ጉዳይ ኣመልኪታ ዝሓለፈቶ መስርሕን ዝወሰደቶ ተበግሶን እንድሕር ኣሎ ኮይኑ ከኣ ኤርትራ። እዋ፣ እሱ እቲ ምቅዋም ንባዕሉ ዓቢ ተራ እንድዩ ዘለዎ። እቲ ናትካ ሓሳብ መግለጺታትካ፣ መርገጺታትካ ኩሉ ግዜ ማዕረ ጌርካ ምግላጽ ማለት እዩ። ኣብቲ ካልእ እንድሕር ርኢና ግን ኤርትራ ኣብቲ ናይ UN Security Council ንብሎ ወይ ከዓኒ ቤት ምኽሪ ጸጥታ ናይ ውድብ ሕቡራት ሃገራት ደብዳበ ሰዲዳ ነይራ። ከምኡ እውን ኣብ ሓደ እዋን ኣባል ናይቲ in defense ወይ ከዓኒ ንምክልኻል ናይ በይናዊ እገዳ ተባሂሉ ተመስሪቱ ዝነበረ ኮይና ነይራ። ኣብ UN ማለት እዩ፣ ኣብ ውድብ ሕቡራት ሃገራት። ሕጂ ብጠቕላላ ክንሪኦ ከለና ኤርትራ ብዙሕ ስጉምትታት እያ ትወስድ ኣንጻር እቲ በይናዊ እገዳ ዝዓለመ ማለት እዩ። ንምክልኻል ነየን? ንምክልኻል ናይ እቲ ውድብ ሕቡራት ሃገራት ዝወፀ ቻርተር ማለት እዩ። ሕቶታትና ናብ ምውዳእ ገጽና እንዲና። ኣብቲ መጽናዕትኺ ከም ዘስፈርክዮ ነገር ብሰንኪ በይናዊ እገዳ ዝተጎድአት ሃገር ወይ ዝተሃስየት ሃገር፣ ከምኡ እውን ውልቀ ሰብ እውን ክኸውን ይኽእል እዩ፣ ካሕሳ ንኽረክብ፣ ንኽፍወስ ወይ ከዓ ሕጋዊ ፍታሕ ንኸምጽእ ኣበይ እዩ ክኸስስ ዘለዎ? እዚኣ ከም መጠቓለሊት ክንወስዳ ኢና። እዋ፣ እቲ ዝዓበየ ጸገም እንድዩ እሱ። እዚ ክንብል ከለና ከዓ ድኽመት ናይቲ ወይ ከዓ ክምዕብል ዘለዎ ብሕጂ ኣብቲ ኣህጉራዊ ሕጊ እዩ። ብሓፈሻ ግን ገለ ሃገራት ካብ ዝወስድኦ ስጉምቲ ቅድሚ ሕጂ እንድሕር ርኢና፣ ንኣብነት ኢራንን ቀጠርን ዝወሰድኦ ስጉምቲ ነይሩ ኣብ ICJ ወይ ከዓ ኣብቲ ኣህጉራዊ ቤት ፍርዲ ፍትሒ ኣብኡ ከይደን ከሲሰን። እዚ ግን ሙሉእነት የብሉን። እቲ ምኽንያት ድማ እንታይ እዩ? እታ ኣጋዲት ሃገርን እታ ተኣጋዲት ሃገርን ፍቓድ ክህልወን ኣለዎ ክቐርባ ናብኡ። ስለዚ ፍቓደኛታት ይኾና ድየን ዝብል ሕቶ የምጽእ ስለ ዝኾነ ማለት እዩ። ከም ካልእ እንታይ ክውሰድ ይኽእል እዩ? ኣብ ናይ ሂዩማን ራይትስ ወይ ከዓ ሰብኣዊ መሰል ዝጣበቓ ኮሚተ ኣብኡ ከይድካ እውን ጥርዓንካ ክትቐርብ ትኽእል ኢኻ። ኣብ ዞናዊ ውድባት ከይድካ ወይ ከዓ ብሓደ ከባቢያዊ ውድባት ከይድካ ጥርዓንካ ክትቐርብ ትኽእል ኢኻ። ካልእ ድማ ኣብ ውልቀ ሰባት ወይ ከዓ ውልቀ ትካላት ዝተገብረ እግድ እንድሕር ኮይኑ ከዓ ኣብታ ዝኣገደት ሃገር ከይዶም ክኸሱ ከም ዝኽእሉ እዩ ዝግለጽ ማለት እዩ። ሕራይ ዲቮራ ኢዮብ፣ የቐንየልና ስለቲ ዝሃብክና ሓሳባት። ክቡራት ብዙሕ ነገራት ቀጻሊ ኣብዚ ነናትና ርእይቶ ነቐምጠሉ ኣካይዳና፣ ኣተሓሳስባና፣ ኢንፋክት፣ ተፈላለየ ክበሃል ይኽእል እዩ ብሕጽር ዝበለ። ኣብ ገሊኡ ኸዓ ናይ ብሓቂ ከም ማግኔት ኮይኑ ትስሕበና እታ ሃገርና ኣላ እንደ ኤርትራ። ግን ሓደ ነገር ከኣ ኣሎ፣ ኩሉ ግዜ ከም ቀጻሊ ሲ ዋላ ኣይትሰማማዕ ዋላ ትሰማማዕ ሲ፣ ኖ፣ ኩሉ ግዜ ግን ክትዛረብ ክትክእል ኣለካ ዝብል ሞር ንዓኻ ክረዲት ዝህቦ እዩ እሞ፣ ሕጂ እታ ሕቶ ናባኻ። ክሳብ ሕጂ ነዕልል ኣለና፣ ከመይ ኢልና? ጽቡቕ ኣለና፣ ጽቡቕ ኣለና። ሻሂ ቡን ጎዲልዋ ደኣ እምበር ጽቡቕ ኣለና። ኖ፣ ኖ፣ ከመይ ኢልና ኢና፣ ኦኬ፣ እንታይ ጎዲልዋ? ከመይ ኢልና ኢና ንዛረብ ዘለናስ ዓሻ ሕቶ ሊኻ ኣይትኸውን። እንታይ ኮይና ኢና ዘይተባኣስና ክሳብ ሕጂ? እንታይ ይመስለካ፣ እቲ ሕማቕ ልምዲ ኮይኑ ኣብዚ ናይ ኤርትራ ኩሉ ግዜ ብፖለቲካ ተወሪርና ኢና። ጠብዓን ሙሉእ ህይወትና ፖለቲካ፣ ኣትሊስት እዚ ወለዶና እንድዒ ካብ ንውለድ ጀሚርና ኩሉ ነገር ምስ ፖለቲካ ስለ ዝተሓሓዝ፣ ውሽጢ ፖለቲካ ከማን ኣይኮነን። እቲ ኩነታት ናይ ሃገርና፣ እቲ ኩነታት ናይ ህዝብና ዘለናዮ ናብራ ብኡ ስለ ንወሓጥ፣ ያኒ ኦቨርዌልሚንግ እዩ። ስለዚ ካብኡ ወፂእካ ክትሓስብ፣ ካብኡ ወፂእካ ናብራ ክትገብር ዘሎ ይመስለናን እዩ። መብዛሕትኡ ሕጂ እታ ርኽክብካ በቲ ዘሎ ኩነታት ጥራሕ እዩ። ከምኡ ስለ ዝኾነ ከምኡ መስለና፣ መስለኒ ኣነ። እወ፣ ግን እንታይ ማለት እየ፣ ከምዚ ዳርጋ ትሑዝ ትገብሮ ሲ ኣብዚ ናይ ብዛዕባ ጉዳይ ሃገር፣ ብዛዕባ ፖለቲካ ናይ ሃገርና ነገር ክንብሎ ትርእሲ እሱ እዩ። እቲ መብዛሕትኡ ግዜ ዋላ እቲ ብሓንሳብ ዝሰማማዕ ኖ፣ እቲ ብዙሕ ፍልልይ ዶ ዋላ ዓብዪ ስትራቴጂክ ፍልልይ ዘለዎ ግለስ፣ ዋላ እቲ ብሓንሳብ 99 ክሳብ ካብ 100 ዝሰማማዕ ዝጸንሐ ብሓንቲ ካብ 100 ስለ ዘይተሰማምዐ ጸጸጉዕ ዝሕዘሉ ዓይነት ዘበን ኢና ሓሊፍና እሞ ብኸምኡ ማለት እየ። ወቲ፣ I don't know፣ መብዛሕትኡ ግዜ እንታይ መስለካ፣ እዚ ከምዚ ነገር ኣነ ከመይ ርእዮ፣ ናይ ንግዲ ትምህርቲ እዩ። ናይ ንግዲ ማለት ከመይ እዩ? ንግዲ ክትገብር ከለኻ ሽርክነት ይህልወካ ወይ ሼር ካምፓኒ ይህልወካ ወይ ፓርትነርሺፕ ገለ ዓይነት ትገብር ኢኻ። ሕጂ እንተ ደኣ ኣነ ንስኻ ናብ ሓደ ነገር ተሻሪኽና፣ 100 100 እቲ ናተይ ይኹን እንድሕር ኢለ፣ ናተይ ማለት እዩ። ሽርካ ኣየድልየንን እዩ። ንስኻ እውን ከምኡ። ኣነ ዝበልኩዋ ወይ ኣነ ዝሓሰብኩዋ ጥራሕ ትንገስ እንድሕር ኢልካ፣ ሽርክነት እውን ኣየድልየካን እዩ፣ በይንኻ ኢኻ ክትሰርሕ ዘለካ። ሕጂ እታ ዝዓበየት ሽግር ዘላ እንታይ እያ? ኣብ ሽርክነት 50-50 ኢኻ ትጽበ። ክልተ ሰባት ተኾንካስ 50 ካብ 100፣ 50 ካብ 100 ኢኻ ትጽበ። ኣርባዕተ ተኾንካ 25 ፐርሰንት እዩ ትምቅሊትካ። ስለዚ ማተማቲካሊ 25 ካብ ሚእቲ ካብተን ናትካ እንድሕር ተወኪለን ኣብቲ ዝበሃል ዘሎ ነገር you're okay። ምክንያቱ ሼር ናትካ ኣይጎደለን ኣይበዝሐን፣ ክትዕምፅ እንተዘይደሊኻ ወይ ስቕ ኢልካ እንተዘይተዓመፅካ። ሕጂ እታ ኢኩሊብሪየም ንሳ እያ። ከም ደቂ ሃገር ከዓኒ 3 ሚልዮን ዲና ዘለና፣ ዘይነግሩና እዮም ኮይኖም። 3 ሚልዮን ድዩ ገለ ኢና ዘለና፣ 3 ሚልዮን ንበሎ ሕጂ ክጥዕመና። ነዞም ክልተ ኣፍሮ ደቅና ከይወሰኽካ እንዲ ሕራይ። እወ፣ 3 ሚልዮን እንድሕሪ ኮይንናስ ኣብታ ኤርትራ ኣነ ሓደ 1 over 3 ሚልዮን እያ እታ ብፅሒተይ። ካብኣ ንላዕሊ ብፅሒት የብለይን። ኣነ ኣጉዶ እንተላትኒ፣ ኣስዩሚንግ ኩሉ ሰብ ድልድል እዩ ዘሎ፣ ሓንቲ ኣጉዶ ከዓ ኣላትካ እስኻ። ሕጂ እቲ ጥቕሚ ናትናስ it's 1 over 3 ሚልዮን። እታ 3 ሚልዮን ከም ትሕዝቲ ገይረ ወስዳ ኣለኹ ድሓን። እሱ እቲ ምቅሊትና። ግን እታ ናተይ ሚእቲ፣ እታ ናተይ ዝብላ ምቅሊተይ ሒዘን ከለኹ ናይ ካልእ ምቅሊት ክደሊ ከለኹ ኣብዚ እቲ ፀገም ዝመፀና ዘሎ፣ እዚኣ ከዓ ኣይነለልያና ዘለና። ሓንቲ ነገር ተዛሪባ ሓደ ሰብ ኖ ከምዚኣ ክትከውን ዘለዋ እንድሕር ኢሉካ፣ እቲ ካልእ ሰብ ከምቅሊት የብሉን ድዩ ርእይቶ የብሉን ድዩ ክትብሎ ቀሊል እዩ። ሕጂ እዚ ናይ ፓርትነርሺፕ፣ እዚ ናይ ሽርክነት ስራሕ ከመይ ምዃኑ ብገለ ሓሊፍዎ ዝፀንሕ ሰብ ይርድኦ እዩ። እዚኣ ዘይርዳእ ተኮይኑ ግን እቲ ፀገም ናይ ኤርትራ ንሱ እዩ ዘሎ። እዚ ናይ ሓቢርካ ናይ ምስራሕ፣ ተኣዚዝካ እንተዘይኮይኑ ወይ ብሓደ ዝጠምረካ ናይ ዲስፕሊን ነገር ተሎ፣ ከምዚ ሕጂ ገድሊ ገለ መለ እንዲ ዝመፅእ፣ ኣብ ገድሊ እኮ ኩሎም ከም ሓደ ልቢ ኮይኖም ይኸዱ ነይሮም። ዲስፕሊን፣ ወታደራዊ ዲስፕሊን እዩ። ግን እታ ገድሊ እኹል ማዕርነት ዘለካ ኣብቲ መሓዳድርኣ ሃገር ክኸውን ከሎ ከዓ ቃልካ ስማዕ ድዩ? መካኒዝም ኣለካ ዶ ዝውክለካ ኣብቲ ዓዲ? እዚታት እቲ ኢምፕሊመንቴሽን ደኣ እምበር ውዒሉ ሓዲሩ ካብታ ምቅሊትካ ንላዕሊ ክትፅበ የብልካን፣ ምቅሊት ናይ ካልእ ከዓ ክትከልእ የብልካን። እዚኣ እታ ዝርያ። ሕጂ እታ ምቅሊት ናይ ካልእ ክትከልእ የብልካን ብካልእ ቋንቋ ተፃዋርነት እያ ማለት እዩ። ነቲ ካልእ ሲ ፈቲኻ ፌርነስ። ፌርነስ፣ ብፌርነስ ተሪኢኻዮ ፅቡቅ። ከይፈተኻ ንፌርነስ ንሓንሳካ ከይፈተኻ ክትቅበሎ ኣለካ ዶ? እወ፣ ፍተው ኣይትፍረው። ሕጂ ከምዚ ናይ ፍርዲ ብይን ጌርካ ውሰዶ። ድሕሪ ተበይኑልካ እታ ዝተበየነት ንዓኻ ትውስድ። ሃገር ከዓኒ ተበይነ ኦልሬዲ፣ ሃገር እየ ክትብል ከለኻ ተበይነ ማለት እዩ። Everybody had equal share። ኩሉ እንዲ ዝጭርሖ ከምኡ ኢሉ፣ ግን ኣብ ግብሪ ኢና ዘይንርእዮ ደኣ እምበር it's already agreed upon፣ ተሰማምዕናሉስ ንደጋግሞ ዘረባ እዩ። ናይ ሃገር ናይ ኩላትና ገለ መለ ይበሃል። እወ፣ ሕጂ በዚኣ መዕቀኒ፣ በዚ ትህሉ ኩነታት ዘሎ እቲ ከምዚ ኒዮበሎ ካባኻ ተተፈልዩ ነዚኦም ኣይንዛረቡን ኢና ምንፃል፣ ብሕጂ እውን እቲ ክንከዶ ንደሊ ኣብ ቦትኡ ኩሉ እዩ። ነቲ ኩሉ ሰብ ዝተፈላለየ ሓሳብ ክህልዎ እዩ ንዘለኣለም። ንሕጂ ዘይኮነ ንዘለኣለም። ሕጂ ሓንቲ ካብቲኣ ካብቲ ናትካ ደድንቓ እንዲ ክብል ደልየ ዘለኹ፣ ዋላ እዚ ዋላ ኦፍ ኮርስ ኣነ ኹን ብዙሕ ፍልልይ ዘለዎ ኣይኮነን። እቲ ፍልልይ ኣለና ገለ ክብል ከለኹ ግን እቲ እንታይ ትወስድ ሓደ ኣትሊስት እቲ ልቢ ዘዕበየ ከምዛ ናትካ ዓይነት ኣተሓሳስባ ገይሩ እወ ይብል ኣሎ፣ ግን ምስታ ናተይ ኣይተሳምዐን። እታ ናቱ ከዓ ሓንቲ ናይ ካብ 3 ሚልዮን እያ። ስለዚ በዚ ኣይንበኣስን ኢና ግድነት፣ ኣብዚ ኣይተሳምዐና ኣለና። ብዓብዩ ግን ትጠምረና ግን ሃገር ኣላ ማለት እዩ። ሕጂ ነዚኣ እናበለ ድኸይድ ብቲዮሪ ኩሉ ሰብ ብስነ ሓሳብ ኩሉ ሰብ ነዚኣ ትሰማምዓላ። እታ መዕቀኒታ ግን ኣብ ግብሪ እሞ ስለዚ ከመስግነካ ደልየ ዘለኹ እሞ ከዓ ኣብ ተመክሮ ኣብ ብዙሕ ዓመታት ዳርጋ 20 ዓመት ዝኾነ መገዲ ክልእ ክሪኦ ከለኹ በዚ ዓይነት እዚ ምስ ካልእ ሰብ ኢኻ ተወዳድሮ ነቲ ከምዚ፣ ምክንያቱስ ኮመን ተትኸውን ነይሩ ትሑት ምገበርናዮ ነርና። እሞ ካብቲ ኣብ ፓብሊክሊ ክብሎ ደሎ እምበር ንዓኻ እኳ ኩሉ ግዜ ትብለካ እዩ፣ ንስኻ ኢኻ ትድውል። ሕጂ ክረዲት ክህቦ እየ ንሳልሕ ከምዚ ዓይነት ሲ ድሓር እንታይ ኢለ ሓሲበ፣ እዋ እታ ፍርቂ ክረዲት ናቱ እያ። ንሱ ስለ ድድውል ከምዚኣ ጌርና ንራኸብ ኣለና። ኣነ ከዓ ስለ ዘልዕላ ንዓይ ከዓ ክረዲት ትግባኣኒ ይብል ኣለኹ። እሞ እንታይ ትብል? ኣነ እንታይ መስለካ፣ መብዛሕትኡ ግዜ ንዛረቦ ፍላተሪ ዝበሃል ነገር ኣሎ። ስቕ ኢልካ ንሃዋሁ ኣይኮንካን ትዛረብ። ክትዛረብ ከለኻስ ዝሰምዓኒ ኣሎ ክትብል ከለኻ፣ ኣነ ሰሚዐካ ክብለካ ከሎ ሓደ ሰብ ብጣዕሚ እንታይ ሽሙ ይሕጉሰካ እዩ። እዚኣ እታ ሓንቲ ክሬዲት ትድለ። ንዓኻ ስለምንታይ መስለካ ከምኡ ዝገብር? ኣብ መዓዝ እዩ ነይሩ ኣብ ኦክላንድ ዝተራኸብናሉ? 2008፣ 2000 እቲ መጀመርያ ድዩ? ኣዊታት እወ። እቲ ሓደ ሰሚናር ድዩ ገለ ጌርናሉ ዝነበርና ግዜ። እወ፣ ሽዑታት እወ። ሕጂ ሽዑ እንታይ ኢለ ትዝክር እንተኾንካ ኣብቲ ዝተዋህበኒ ግዜ መደረ ክገብር ከለኹ ኩልኹም ብዛዕባ ሓድነት ገለ እንዲ ነይሩ እቲ ዘረባ። እንታይ ኢለኩም ድሕሪ ዝክር ኮንካ ቴሌፎነይ ኣውፅኤ፣ እዚ ፎን ቡክ ናትኩም ስቲ ስማት ርእይዎ። እቲ ስማት ክትርእይዎ ከለኹም ሲ ኩሉ ተስፋይ ተወልደይ መድሃኒ ከምኡ ድዩ ወይስ ኩሉ መሓመድ ስዒድ ዓብደላ ከምኡ ድዩ? ኦፕንሊ ስፒኪንግ ኩሎም እቶም ትራኸቦም ሲ እቶም ናይ ቀረባ ምሳኻ ዘለዉ ድዩ ወይስ ብሃገር ትራኸቦም እውን ኣለዉኻ? እዚ ዝተዘነቐቶ ኮይኑ ኣትሊስት ነፍስኻ ዓሪኻ ኣለኻ፣ ብዛዕባ ሓድነት ክትዛረብ ትኽእል ኢኻ። ግን ካብቶም ጸቢብ ኣከባቢኻ ወይ ካብቲ ጎንኻ ወጻኢ ርኽክብ እንድሕር ዘይብልካ you have no right to preach to others። እዚኣ ኢለ ነይረ። ዳሕራይ ቴሌፎን ኣውፅኤ everybody can check it፣ ሕውስዋስ እዩ ናተይ ኢለ ኣርእየኩም ነይረ። እዛ ዘረባ እዚኣ ካዥዋል ውፅኤ ኣብቲ ግዜ እቲ ድሕሪኣ ክልተ ሰለስተ ግዜ ደጊምካያ። ገለ ኢልካ ደጊምካያ። And that to me is, well, at least ይግበራ ይግበራ ብዘይገድስ እዚኣ ተረዲኡለይ ኢለስ ብኣ የመስግነካ እዩ። እታ ነገር እዚኣ ኢንተርናላይዝ ጌርካ ኣኽቢድካ ሒዝካ ክልተ ግዜ ሰለስተ ግዜ ተዛሪብካ ኣላ። ኣነ ከምኡ እቲ መግለጻተይ ሓደ ነገር እንተ ደኣ ክትምድረሉ ኾንካ ወይ ክትብሎ እንድሕር ኾንካስ ኣብ ነብስኻ ክረአ ኣለዎ በሃላይ እየ። ከም ዝኣምኖ ከዓ ንጌጋ ክልኣለይ ኩሉ እቲ ዝዛረቦ ዘረባስ ኣነ ዘይኣምነሉ ወይ ኣነ ዘይገብሮ ነገር ኣይገብርን እየ። ሕጂ ንሱ እቲ ጸገማት ኮይንና ዘሎ። We don't appreciate each other። እቲ ዝበሃል ዘሎ ዘረባ ከዓ ስቕ ኢሉ ንንፋስ መሕለፍ ግዜ ይኸውን። ትሰምዖ ኣብ ግብሪ ይውዕልን ክብደት ኣይትቦን። ስለዚ እቲ ዘረባ ኣብ ግብሪ ክውዕል ኣይክእልን፣ ክንጥቀመሉ እውን ኣይንኽእልን ኢና። ስቕ ኢልና ኢና ክነባኽኖ ዘለና። እወ፣ እዚኣ ክሳብ ሕጂ ዝክራ፣ ክሳብ ሕጂ ኣብ መዕቀኒ ገብራ፣ ዋላ ናትካ ኮንታክት ኣብ ቴሌፎነይ ሳልሕ ኢለ ክደሊ ከለኹ፣ ኣብቲ ኮንታክት ሊስት ክኣቱ ከለኹ፣ እዚኣ ትመጸኒ እያ ኩሉ ግዜ ማለት እዩ። ግን ከምዚ ብሓንሳብ ስርሐይ ኢልካ፣ እዎ፣ እዚሲ ክዕርዮ ኣለኒ፣ እቲ ኩነቲ ናታተይ ዓንኬል ኣብ ናተይ ዘሎ ቀጽርስ ከግፍሖ ኣለኒ ኢልካ ትገብሮ ነገር ኣሎ እዩ። ንገሌና ግን ሓቂ ትሕሽ፣ እቲ ዝዓበኻሉ ቦታ ከምኡ ተኾይኑ፣ እቶም ኣዕሩኽትኻ ከምኡ ክኾኑ እዮም፣ እቶም መሓዙትካ ከምኡ ክኾኑ እዮም፣ እቶም ትራኸቦም ከምኡ ክኾኑ እዮም። ስለዚ ንዓይ ዋላ ሓንቲ ክስታይ ኣይኮነን። ንዓኻ ኸኣ ናባኻ ምልስ ከብል ከለኹ ብጽቡቕ እየ ዝዛረቦ ዘለኹ፣ ግን ብዛዕባ ንኸምዚ ዓይነት እቲ ኣተዓባብያን ኣተሓዛን ዘለዋስ ከተማኸረን እያ ኢልካ ኢኻ ኩሉ ግዜ እንታይ ትብል እሞ፣ ኣነ ኸኣ እዞም ኣምሓሩስ ኣብ ከረን ተዓቢኻስ ከምኡ ኢኹም ትብሉ ደቂ ከረን ማለት እዩ። ጽቡቕ እንኳዕ ኮነልኩም። ግን ኣምሓሩ እንታይ ይብሉ? ኣባይን ያላየ ምንጭን ያደንቃል እዮም ዝብሉ። ገዛ ባንዳ ተተዓቢ ኣብታ ንዓብሉ ተተዓቢ ኸዓ ንዓኻ እዋ ከረን ኣብ ቅድሚ እዚ እንታይ ኣለዎም በልካ ማለት እዩ። ዋላ ሓንቲ ካብ ህፃንነትና ጀሚርና ክሳብ ሕጂ እዛ ካብቲ ሓደ ድሕጉሰኒ እውን ዋላ ኣብዚኣ ሕጂ ከይደ ከለኹ ከዓ ኩላቶም ከምኡ ኢሎም ጸኒሖም። እቲ ዲቨርሲቲ ከምኡ እዩ። ንሳ እያ ኤርትራ፣ ንሳ እያ ኣስመራ፣ ንሳ እያ ከረን። ካብዚ ከውፁና ድህቁኑ ግን እቲ ንዓና ደቀራረበና ክሳብ ሕጂ እውን ኣነ እቲ ንዓኻ ደንቆ እቲ ንዓና እውን ክሳብ ሕጂ ናይ ከምዚ ሞር ክንሰጥም ኣለና ዘብለኒ ነዚ ከይብተን ተገብረ፣ ነዚ ክብተን ምእንቲ ብዙሕ ተገብረ ነገር ነይሩ። ካብ ብደጌና ድመፅእ ብውሽጥና ድመፅእ ገለ ግን ስዒሩ እዚ ብናይ ህዝቢ ተሓሳስባ ክብል ኮን ዳርጋ ከይዱ እቲ ምትፍናን እውን ጌና ኣይጠፈን፣ ግን ስዒሩ ይወፅዩ። እዚ ሓቂ እዚኣ ሕጂ ከምዛ ዝበልካያ ብኩሉ ክትሓስብ ዘይትኽእል ትኾንካ ኣብ ርእሲ እውን ደቂ ተባዕትዮን ደቂ ኣንስትዮን እውን ወስኸሉ እቲ ዲቨርሲቲ ማለት እዩ። ብዛዕባ ኤርትራ ክትብል ኣይትኽእልን ኢኻ እሞ፣ እንድዒ ኣተዓባብያና ድዩ ናይ ኣጋጣሚ ድዩ ኮይኑ ንዓና ንዓይ ንዓኻን መይ ብቐሊል ይኸውን፣ ነቶም ኣብ ከምኡ ዲቨርሲቲ ደይ ዓበዩ መይ ብርትዖም ይኸውን፣ ግን እዚኣ ስዒራ ወፂኣ ክብል እየ ደሊ። ሃይማኖት እንተኾነ ኣብ ኤርትራ ክርስትናን ምስልምናን ኣሎ። ናይ ኩላቶም ኤርትራውያን ሃይማኖት እዩ ክርስትናን ምስልምናን። ኤርትራውያን ከም ሓደ ሃገር፣ ከም ሓደ ህዝቢ መንነቶም፣ ኤርትራውነቶም ካልእ ሳልሳይ ግዜ ሕቶታት ዘቕርብሉ ምኽንያት የለን። ናብ ናይ ሃገራት ኣዕራብ ውድብ ወይ ማሕበር ሃገራት ኣዕራብ ወይ ኣራብ ሊግ ምእታው ከኣ ኣይደንቲቲ ንምድላይ ወይ ንሕና ሓድሽ ኣይደንቲቲ ንምድላይ ሃሰስ እንብለሉ ሜዳ ከም ዘይኮነ ነፍሲ ወከፍ ሰብ ክፈልጦ ኣለዎ። ኩላትና ነንሕድሕድና ንፋለጥ ኢና። መን እዩ ዓረብ፣ መን እዩ ዘይዓረብ፣ መን እዩ ካብ ባሕሪ ሰጊሩ መጺኡ፣ መን እዩ ከብኡ ጸኒሑ ከኣ ኣጸቢቕና ንፈልጥ ስለ ዝኾንና፣ መን ዓረብ ዝዛረብ፣ መን ዓረብ ኣይዛረብን፣ መን ዓረብ ይፈልጥ፣ መን ዓረብ ኣይፈልጥን ከኣ ስለ እንፈልጥ፣ ሓደ ነቲ ሓደ ሓሊፉ፣ ንስኻ ጽናሕ፣ ኣነ ቅድሜኻ ከይድ ኣለኹ፣ እዚ ጉዳይ እዚ ንዓኻ ኣገድሰካኒ፣ ንዓይ ኣገድሰኒ እዩ ዝብለሉ ምኽንያት ስለ ዘየለ፣ እቲ መንግስቲ እቲ ዝግባእ መጽናዕቲ ጽኒዑ፣ ዘድሊ እንድሕር ኮይኑ ከም ዝኣመሰለ ውድብ ምእታው ኣብ ዘድልየሉ ሰዓት ክውስን እዩ። እዚ ግን ዘከራኽር ጉዳይ ኣይኮነን። ኣብ መንጎ ኤርትራውያን ቅድም ቀዳድም ኤርትራውነትና ኣጽኒዕና ንሓዝን ንርገጽን። ኣብ ቀርኒ ኣፍሪቃ እትርከብ ሃገር ኤርትራ ዝስማ ውልዶ ሃገር ዓለም ሙሉእ እያ ኣናዊጻ ዘላ። እቲ ዘሐጉሰካ ኸኣ ካበይ እዩ ዝመሰረታ ኢኻ ትብል። ታሪኽ ትማሊ ንሎሚ መንጸፍ ኮይኑ ኣሎ፣ ናይ ሎሚ ድማ ንጽባሕ እዩ። ታሪኽና ድማ ብኸምኡ እዩ መጺኡ። ታሪኽ ሰንሰለት ኤርትራ፣ ኣቃውማ ናይዛ ሃገር፣ ሉዓላውነታ ኩሉ ኣብ ደም ዝተመርኮሰ እዩ። ስለዚ ክንሰምዖም ከለና ከምዚ ለንቅነ ዝነበረ ዘረባታት፣ ኤርትራ ትበሃል ሃገርን ምስቲ ኤርትራዊ ዝበሃል መንነትን ጸገም ንዘለዎ፣ ኤርትራ ብደም ውሉዳታ እያ መጺኣ። ኣብ ደም እዩ ኸኣ እቲ ቀንዲ መሰረት። ነፍሲ ወከፍ ኣግነትን ህድሞን ካብ ትሽዓቲኤን ብሄራት ዝቖመ ነፍሲ ወከፍ ቤት ድማ ዋጋ ከፊሉ እያ። ስለዚ ብዋጋ ንዝተኸፍለላ ሃገርሲ ማንም ሰብ ክጻወተላ ኣይክእልን እዩ። ማንም ሓይሊ ኸኣ ክደፍራ ኣይክኽእልን እዩ። ስለዚ ጥር ኢልካ ንቀይሕ ባሕሪ ትደሊ ሓንሳብ፣ ኣብ ቀይሕ ባሕሪ ጀጋኑና ኣለዎም። ጥር ኢልካ ሉዓላውነታ መሬታ ክትደሊ ከለኻ ኣብቲ መሬት ታሪኽ ኣሎ፣ ኣብቲ መሬት ኣዕጽምቲ ጀጋኑ ኣሎ፣ ኣብቲ መሬት ዘንበል ኣሎ። ናብ ክሊ ኣየራ ክትሓስብ ከኣ ኣብኡ እውን ታሪኽ ኣሎ። ስለዚ ኤርትራ ልኡላዊት ሃገር እያ። ወይለኦም እታ ዓባይ ትግርያን ኤምፓየር ዝደልዩ ወላ ሓንቲ ትርጉም የብሉን። ምኽንያቱ ኤርትራ ንፈተውታ ጎጆ እያ፣ ንጸላእታ ኸኣ መቓብር እያ። ንጹር ዝኾነ መልእኽቲ እዩ እዚ። ደቂ ትሽዓተ ብሄራት ኢና ንሕና። መን ሓዊ መን ኮይኑ እዩ ስግር ሃገር መጺኡስ ኣብኡ ንዘለዉ ኣሕዋትና ክብል? እቲ በዓል ብጣሕ ብጣሕ ከኒ ኤርትራዊ ዶ ኣይኮነን? ኣብ ደንከል ዘሎ ዓፈር ከ ኤርትራዊ ዶ ኣይኮነን? ኣብ ጋሽ ባርካ ዝርከባ ኩናማ ከኒ ኤርትራውያን ዶ ኣይኮናን? ኤርትራ ክፈላልያ ንዝፍትን መኣዳ ብደም ደቃ ብሓደ ዝተጠምረ ክሳዕ ዝኾነ፣ እቲ ክፈታትን ንኽፈላልያ ንኽፈታትን ዝኽእል ከኣ ሓይሊ ወላ ሓንቲ የለን። ስለዚ እቲ ኤርትራ ናህናይኣ ከምዚኣ ኢሎም ኣብ ጽንጽዋይ ዝነብሩ፣ ኣብ ጽንጽዋይ ምንባር እዩ እዚ። ናብ ክውንነት ዘይመጹ ኢና ንዛረብ ዘለና። ክውንነት ክሳዕ ዝረኣዮም ከኣ ኣብ ፊቶም ኣብ ድርኩኺት ኣፍ ደጊኦም ኢና እኮ ኣቲና። ኣብ ቤቶም ከኣ ከም ድሌትና ኣሽኮርኪርና ከኣ ወጺና ኢና። ስለዝስ ናይ ትማሊ ዘይተረድኦም ሎሚ ከነረድኦም ኢና። ጽባሕ እኮ ክንደየናይ ግዜ ከይህልወና ንዕኦም። ምኽንያቱ ኤርትራ ከም ሃገር፣ ኤርትራውነት ከም መንነት ኣብ ዘጉላዕልዓሉ ግዜ ኢና በጺሕና ዘለና። ወርትግ ሕብንቲ ኤርትራዊት እየ። እቶም ኣብ ገሊኦም ከኣ ዝስማዕ ዘሎ ከኣኒ እቲ ህግደፍ ኣቦን ውሉድን እዩ ዝብል ከኣኒ ወይ እቲ ሻዕብያ ዝብል ከኣኒ እሱ እቲ ጥርዚ ውጽኢት ናይቲ ኤርትራዊ መንነት እዩ። ሶ ሕብንቲ ኤርትራዊት እየ፣ ሕብንቲ ሻዕብያ እየ ከኣኒ። ጓል ትሽዓተ ብሄራት፣ ጓል ክልተ ሃይማኖት እየ፣ ጓል ሽዱሽተ ዞባታት። እታ ኦፕሬተር ኣይነበርኩን እንድየ፣ ግን ውጩ ዘመቻ ንዓስ ከዚኣ እስኻ ጥራሕ ኢኻ ክትገብራ ትኽእል። ክዛረባ ከለዋ ጥራይ ሰሰሚዕካ እንታይ ይብላ ከም ዘለዋ ጥራይ ንገረና በስ። እቲ ካልእ ኮዳት ገለመለ ግደፎ ገለ እብለኒ ማለት። ብኸምዚኣ እያ። ናይ ሓፂር እዋን ኦፕሬተር ተቐይረ፣ ናይ ውጩ ኦፕሬተር ተቐይሩ ገለ ይብሉኒ ነይሮም። ንሓፃር እዋን እያ። ክልተ መዓልቲ እየን ገለ ክሳዕ ከረን ነፃ ትወፅእ ማለት እዩ። እሳ ከዓ ምሳይ ክትዋዕዋዕ ክትብል እንድያ እታ ሬድዮ። ሕጂ ኣነ ከዓ በቃ እቲ ኣምሓርኛ ንሶ ኢልካ ናይ ሹቕ እዩ። ኮድ ኣይነበረኒ። ኩሉ ነገር እነግሮ ነይረ። ኣብዚ ዘሎ ከም ዝብል ኣሎ፣ ኣብ ሃረር ዘሎ ከም ዝብል ኣሎ፣ ኣብ ኡጋዴን ዘሎ ከም፣ ዋዕ ጥራሕ እዮም ዝብለኒ። መነ መን እዮም ነይሮም? ኣነ ንውጭ እንደ ክሳይ ዝገብር፣ ወዲ ልብሱ ነይሩ። ወዲ ልብሱ እውን ኣብቲ ሓይልታት እውን ምሳይ ዝነበሩ እዩ ቅድም። ተኽለ ልብሱ፣ ብሪጋደር ጀነራል ተኽለ ልብሱ። ውጩ መሓመድ ሸሪፍ ከዓ ኣዛዚ ብሪጌድ እዩ። ተኪኤ ነጋሽ ከዓ ኮሚሳር ናይ ፖለቲካል ኮሚሽነር ናይ ውጩ ማለት ምክትሉ ማለት እዩ፣ ኮሚሳር። እዚኦም ኢና። ሕጂ በዚ መገዲ ኣስመራ ዝነበረት ሞት ኣለቃ ድያ ሻለቃ ንበይና እያ ነይራ ካብቶም ካልኦት። እቶም ካልኦት ኩሎም መዕዘምዘምቲ እዮም ነይሮም። ጎይታይ ሰራዊት ይሃድመና ኣሎ፣ በጃኹም መልኡልና፣ ከምዚ ከምዚ እዮም። እሳ ግን ኣጆኹም ጎይታይ ኣነ ዕርዲ ኣጽኒዐ ኣለኹ ገለ እያ ትብል ነይራ። ተረዲኻኒ? ሕጂ ንውጩ ኣንታ በዚኣ ዘላ ሰብኣይሲ ከምዚኣ ትብል ኣላ ገለ እብሎ ምሽ? ባዕ፣ ኣንታ ከመይ ትነፍዕ እዚኣሲ ጸላእ እንደሞ ኮይና ገለ ብለኒ ነይሩ። ኣብ መወዳእታ ግን ምስ ሃጀምዎም እቶም ብኡ ነበሩ። እሳ ኸዓ በቃ ከም ህዝባ ኣነ ሰራዊት ከምዚ ኮይኑ እናሃድም ኣለኹ ገለ መለ። እውይ ውጩ እታ ሰብኣይ ትሃድም ኣላ ንዓ ስምዓያ ገለ እክብ ምስ በልና ቦምባ ጥብ። እዋ። መን ህረም ናይ ቻንስ ሕቶ እዩ። ወዲ ነጋሽ ኮሚሳር ስዋእ። ዘማች እግሩ፣ እዚ ገጹ፣ እዚ ትሪኦ ኣለኻ፣ እዚ ጅላድ ናይ ቦምባ እዩ። እቲ መሓመድ ሸሪፍ ሳፎኬትድ ጥራሕ ኮይኑ ዝረኣየኒ ኮኑ ነጸላ ገይሮም ከምዚ ክገብርሉ ከለዉ ውጩን ወዲ ልብስን ወፂኦማ። ናበይ ኢና ከንብገስ ነርና? ንከተማ ከረን። በቃ ናይ መወዳእታ ህጁም ክንገብር ነቲ ናይ ብሎኮ ኣስመራ ኢና ንፅበ ነርና እኮ። ደቀ ምሓረ ከዓ ክልቲአን ኢና ንፅበ ነርና። ደቀ ምሓረ ሰገነይቲ ኦልሬዲ ወፂኣ እንድያ። ደቀ ምሓረን እዛ ብሎኮ ኣስመራ ከዓ ኩሎም ኮማንድ ሰብኣያ ነይረን። ሕጂ ሸዓ ድሕሪ እቲኣ ተኣሽሙ ቦምባ እሶም ተኺሎም ከተማ ክፉእ ከተማ ኣትዮም፣ ንሕና ከዓ ፀይሮምና፣ ስዋእ ተሰውእ ከዓ ተቐቢሩ ማለት እዩ። እዚኣ እታ ፍጻመ። ክብለኒ ሽዑ እቲ ስቶሪ ክነግረኒ ይጅምር። ካብዚ ዓዲሲ ደቂ እዚ ዓድን ደቂ እዚ ከባብንሲ ኣኣኪቡ ኣስመራ ወስዶም ነይሩ። ኣብኡ መርመራ ኣካይደሎም፣ ቅጥቅጦም ገለ፣ ዳሕራይ ክርሽኖም ኣብዚ ዓዲ ምፅኡ ድርሽኖም ኣብ ቅድሚ ህዝቢ። ኣብ ቅድሚ ህዝቢ። ሕጂ እታ ሓንቲ ፍጻሜ ክነግረካ ኢሉ ነዛ ፍጻሜ እዚኣ ነግረኒ። ኣብዛ ፍጻሜ እዚኣ ሲ፣ ኣብዛ ሜዳ እዚኣ ሲ፣ እቲ ግዜ እውን ነጊርኒ ነይሩ፣ መዓሰይ ምዃኑ ገለ ቅድሚ ገለ እዋን እዩ። ህዝቢ ዓዲሙ፣ እዚ ኩሉ ሰብ ሲ ኣብዚ ሜዳ እረኸብ ተባሂሉ፣ ሰብኣይ ሰበይቱ ኣኪቡ። ኣኪብዎም። ኮፍ መበሊ ቀሪቦም፣ ገለመታት፣ ገሊኦም ኮፍ መበሊኦም ሒዞም መፂኦም፣ ገሊኦም ኣብ መሬት ኮፍ ኢሎም። ሕጂ ኣቦይ ብርሃነ ካብቶም ቅድሚት ኮፍ ዘበልዎም እዮም እዩ ዝብል። ባዕሎም ሲ ኣምፂኦም እቶም ደሳስዩ ዝኸፈሉ ገለመታት ኢሎም ድብሉስ ኮፍ ኣቢሎም ኣብቲ ቅድሚት እዮም ኮፍ ኢሎም ነይሮም። ሕጂ ኩሉ ሰብ ምስ ተኣከበ መኪና ትመፅእ። ንዓቶም እቶም ንርሸኑ ሒዛ መፅያ። ሕጂ ከይዳ ኣብኡ ጠጠው ትብል፣ የውርድዎም፣ ኣብቲ ቦርታ ጠጠው ኣብልዎም ማለት እዩ። ልክዕ ኣብታ ናይ ሰሜናዊ ቦርታ ናይ ኣብቲ ጎልጎል ናይታ ሜዳ። ናይታ ሜዳ። ኣብኡ ስታይ ይገብርዎም፣ ሓሙሽተ እዮም፣ ኣብኡ ሰርዕዎም። ዳሕራይ ገበን ናቶም ነቲ ህዝቢ ብብሉ ቀሪቦም። እዚኣቶም ከም ዝገበሩ እዮም፣ ከም ዝገበሩ እዮም፣ ከም ዝገበሩ እዮም፣ ከም ዝገበሩ ኢሎም ገበን ናቶም ኩሉ የንብብሎም። ዳሕራይ ኣብ መወዳእታ እስቶ ወድስቶ፣ እስቶ ወድስቶ፣ እስቶ ወድስቶ ኢሎም ክርስትያን ምዃኑ ገልጾሞም እዮም። ሕጂ ኣቦይ ብርሃነ ኣይፈለጡን ወዶም ኣብኡ ከም ዘሎ። ምክንያቱ ኩርንኩሪት ተኣሲሩ እዩ፣ ዓይኑ ተሸፊኑ እዩ፣ ከለልይዎ ኣይክእሉን እዮም። ቅድሚኡ ከዓ ዋላ ሓደ ሓበሬታ ኣይነበሮም። ተኣሲሩ ኣስመራ ከም ዘሎ እዮም ዝፈልጡ። ዳሕራይ ኢሳያስ ብርሃነ ምሰሉ፣ ዋይ ወደይ ኢሎም ሓፍ ኢሎም ስታይ ምሰሉ፣ ሕዝ ኣቢሎም ኮፍ ኣቢሎሞ። ሽዑ ውሉ ስታይ ኮይኖም፣ በቃ ከምዚ ሃለዋቶም ዘጥፍኡ ኣገርጊሮም ገለመለታት ረሽዑ ቅድሚኦም ረሽኖሞ። ብረት ረሽን ርሽን ኣቢሎሞም፣ ነቶም ሰብኣይ ከይርእዩ ሒዞሞም ንገዝኦም ወሲዶሞም። ድምፂ ወዶም ግን ሰሚዖም እንታይ ኢሉ ጨሪሑ? ሽዑ ኢሳያስ ዓው ኢሉ ዋይ ወደይ ምስ በሉ፣ ዋይ ወደይ ምሰሉ፣ ዓወት ንሓፋሽ፣ ዓወት ንሓፋሽ፣ ዓወትና ናይ ግድን ኢሉ ወዲ ወዲ። ሽዑ ኣሎም ክሳይ ገይሮሞ። እዚኣ እታ ነይራ። ሽዑ ስታዕትየኒ ዳርጋ እቲ ኣገላልፁ ናይ ወዲ መን ሽሙ ድሕሪኡ እታ ገዝኦም ኣርእዩኒ። እታ ገዝኦም ድሕሪኡ ነበረ ሓዘን፣ ሰብኣይን ሰበይትን ተሰምዖም፣ ኩሉ ስታይ ገሊፅኒ፣ እቲ ገዝኦም እውን ማዕዶ ኣርእዩኒ። እቲኣ ገዝኦም። ያ፣ ኣብቲ ከባቢ ሽዑ ምዑታት ሓፋሽ ውድባት ነይሮም። ፐርፐዝ ናትና እንታይ እዩ? ካብቲ ንሕና ዕላማስ እንታይ እዩ? ናትና ዕላማ እንታይ እዩ? ኤርትራውያንሲ ኣይሰማምዑን እዮም ትብል ነገር ኣላ ኩሉ ግዜ። እላ፣ እንታይ ክትብል እዮም? እላ፣ ክንደይ ግዜ ከምዚ ተፈተነ ዝብል ነይሩ። ናትና ፐርፐዝ ግን እንታይ እዩ? It is meant for people to unite and build together. But in this night is here to change that. We believe that the true wealth is not only in the houses, but the empire we creating lasting as a strong community and a nation that strength. እቲ ኣይሰማምዑን እዮም ዝብሉ ንሕና ከም ንሰማማዕ ኢና ንኣምን። እንታይ ኢና ንኣምን? ብሓንሳብ ተሰሪሕና ሓደ ሰብ ብትምህርቱ ከምቲ ፊሽ ዝብሎ ዝነበረ፣ ሓደ ብትምህርቱ፣ ሓደ ብገንዘቡ፣ ሓደ ብክእለቱ እንተሓቢርካሲ ኣብ ዝለዓለ ደረጃ ክትበፅሕ ኢኻ ዝብል እምነት ኣለኒ ማለት እዩ። ካልእ ናትና ሸቶ ብሉፃት ሰባት ምሓዝ እዩ። ብሉፃት ማለት ራእይ ዘለዎም ኣክሽናብል ሰባት። United Skilled People Capital and Vision፣ ራኢ ዘለዎም ብሓንሳብ፣ ገንዘብ ዘለዎም፣ ዓቕሚ ዘለዎም፣ ነዚኦም ብሓንሳብ ጠርኒፍካ ፕሮጀክታት ምስራሕ ማለት እዩ። ኣብ ገዛውቲ ብምውፋር ሃብቲ ምኽዕባት፣ ኢንዳስትሪ ምስፋሕ ማለት እዩ። ገዛ ምስራሕ ጥራሕ ኣይኮነን። ራኢና በቃ ሕብረተሰብ ምዕብላል። በቃ ብኹሉ ምሽ ኣሎ። ኣብ ህንዲ ተመጺና ሲ፣ በቲ ጸንሓ ህንዲ ይብለካ፣ በቲ ጸንሓ ቻይና ይብለካ፣ ገለ መለ። ኖ፣ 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 ኖ። ኤርትራዊ ክዕብሎ ዝኽእል ባይታ ክፍጠር ይኽእል። That's what I wanna see። ደቅና መጺኦም ኤክሰርሳይዝ ዝገብሩ እንታይ ትረኣይ ነይራ? ኣብ ኮንስትራክሽን እንዳሰራሕ ከለኹ ሲ፣ ኣብዛ ናይ ሜትሮ ታውን እታ ፕላሶ ኣነ ንሕና ኢና ሰሪሕናያ። ኒው ዌስት ዘሎ ፕላሶ ንሕና ኢና ሰሪሕናያ። ሕጂ ኣጋይሽ ክመጹ ከለዉ እንታይ ይብሉ ነይረ? ኦ፣ እዚ እኳ ንሕና ኢና ሰሪሕናዮ፣ እዚ እኳ ንሕና ኢና ሰሪሕናዮ ይብል ነይረ ማለት እዩ። ሕጂ ኢማጂን ንሓደ ወዲ ሒዘዮ፣ እዚ ወዲ ኣነ እዚ ሰሪሐዮ፣ ኣነ እዚ ሰሪሐዮ እንተ ኢሉ፣ እዚ ቆልዓ እንታይ ክብለኒ ይኽእል? እንታይ ክብለኒ ይኽእል? ባባ ናትካ ክብሉ እዩ። ራይት? ስለዚ እቲ ሓደ ናቶም ሌጋሲ ናህና ክብልዎ ዝኽእሉ ኣብ ኳዕቲት ሲ፣ ናብ ቤት መድሃነ ነይረ። ናብ ቤት መድሃነ ትፋን ምናልባት ኣብ ከባቢና ትፈልጥዎ እንተሃሊኹም ናብ ቤት መድሃነ እያ። እቶም ሰብኣይ ብህይወት ርኢናዮም ኣይንፈልጥን። እታ ድኳን ግን ናብ ቤት መድሃነ እያ ትበሃል። ሕጂ ቀደም እቶም ሰብኣይ ብጣዕሚ ሓያል ቢዝነስ ሰብኣይ እዮም ነይሮም። እተን ችችሮ ከረሜላ ትፈልጦም ኢኹም? እተን ችችሮ ዘይጠዓመ ኣብ እንዳ መድሃነ ኣይነበረን። ዝኾነ ሰብ ክገዝእ ከሎ ነታ ችችሮ ደልዩ ንዓ ክበልዕ ዝኸይድ ነይሩ ሰብ ማለት እዩ። ሕጂ ናብ ክልተ ሰለስተ ወለዶ እታ ድኳን ተመሓላሊፋ ሲ ስቲል ናብ ቤት መድሃነ ትበሃል። ምኽንያቱ እንታይ እዩ? ሰባት ምስ ሞቱ እውን ታሪኾም ይዝከር እዩ። መዓስ እዩ ግን ክትህሉ እንተኾንካ ታሪኽካ ዝዝከር ፕሮግራም ክትገብር ኣለካ ወይ ከዓ ስራሕ ክትክእል ኣለካ። This is called legacy። ንዓና ጉዕዞ እዚ ካበይ ዝጅምር? ካብ 2021 ክሳብ 2025 ዘሎ፣ ሳክት ብ100,000፣ 200,000 ገለ ገለ ዝመጸ ኣይኮነን፣ ደስ ብ1,500 ዝመጸ እዩ። ኣብዚ ዝሓለፈስ ንዘራረብ ኔርናስ፣ ግደፎም፣ ካልእ ከይገድፎም፣ እዘን ሰለስተ ገዛውቲ ተኻርየን ዘለዋ፣ ብካሽ ተኸፊለን ዘለዋስ ኢሎም ነይረ። ሄኖክ ሓወይ ካልኩሌተር ሕዘለይ። ሕጂ ኮፍ ኢልና ንዛረብ ኔርናስ፣ ፊልሞን፣ ኣብዚ ዘለና ሕጂ 25 ዓመት እንታይ ክህሉ ይኽእል? ግደፎ ዘይተሰርሐ ላንድ ገለ ገለ ፕሮጀክት መውፅኢ። ኩሉ ሰለስተ ገዛ ተኻርዩ፣ 3,000፣ 2,500፣ 2,500፣ 8,000 every month rental income ኣለና። ኦኬ? ነዚ 25 ዓመት ካልኩሌት ግበረለይ። ኢንቨስትመንት ካልኩሌተር ጌርካ። ኢንተረስት ሬት 8%። 7.3 ሚልዮን። ራይት? 7.3 ሚልዮን። እዚ በብ8,000 ወርሓዊ ጥራሕ ይዛረብ ዘለኹ። 1% ናይ ሰለስተ ገዛ እንተሪእኹሞ፣ 1 ሚልዮን፣ 1 ሚልዮን፣ 1 ሚልዮን። እዘን ገዛ ንኣብነት ሓሙሽተ ሓሙሽተ ክንብለን እንተሃሊና፣ ኣብ ኣርባዕተ ሲ፣ ድሕሪ 25 ዓመት ብ4% ሪል ስቴት እንዳዓበየ ዝኸይድ ብውሕዱ። ስለዚ 1.3 ሚልዮን መጽእ ኣሎ። 1.3፣ 1 ሚልዮን፣ 1 ሚልዮን ገይሩ። ዋጋ ናይ ገዛ በብሚልዮን ሒዞሞ፣ 3 ሚልዮን ፕላስ 7 ሚልዮን በብ8,000፣ 25፣ 8% ኢንቨስትመንት፣ 10 ሚልዮን። ትሽዓተ ሰባት ኢና፣ 1 ሚልዮን ኣለና፣ 25። Does that make sense? ናታ ካምፓኒ እንታይ ዝመስል? ከም ዝበልኩኹም፣ ኣብ ረንታል ኢንካም ኣለና። እዚ ኢንካም ጀነሬት ዝገብር ገዛውቲ፣ ሪኖቬሽን ኣብ ዝሓለፈ ሪኖቬሽን ጌርና ገዛ ሕጂ ኣብ ሊስት ኣሎ፣ ማርኬት ወሪዱ ማለት እዩ። ባዕልና ሪኖቬሽን ጌርና ብሓፈሻ ይረኽቡ ኣለዎ። ካልእ ሸርሆልደር ኮንትሪቢሽን ኣለና። ሸርሆልደር ማለት ዋላ እቶም ትሽዓተ ሰባት ሽሕ ክሳብ እዚ እናሃለወና ከላ ስቲል ኤቭሪ ማንዝ ኮንትሪቢዩት ንገብር ኢና። እዚ ግን ግዴታ ኣይኮነን። ኤቭሪ ማንዝ በብ1,000 ድዩ፣ በብ5,000 ድዩ፣ በብ1,000 ድዩ፣ በብ500 ድዩ ነናህና ኣለና ማለት። ስለዚ 4,000፣ 5,000 እዚ ስቲል እንታይ ይገብረካ? ኢንካምካ ማለት፣ ዋላ ነቲ ካምፓኒ ከም ኢንካም እዩ ዝሕሰብ ማለት እዩ። እዚ ሓደ ካብቲ ንገብሮ እዩ። ካልእ፣ ሕጂ ፕሮጀክት 2026 ቢልናዮ ዘለና ላንድ፣ ኦልሬዲ ፐርቼዝ ጌርና፣ ከመይ ጌርካ ስኪን ሃውስ፣ መብዛሕትኡ ነቲ ዘሎ ሕጂ ኣብ ኣልበርታ ሓደ ላንድ ትገዝኦ እሞ፣ እቲ ሓደ ንስርሒትን ክስታይ ክኸውን ከሎ፣ እቲ ሓደ ከዓ መኽሰብ ማለት እዩ። መብዛሕትኡ ላንድ ፊል ዝስራሕ ዘሎ፣ ከምዚ ኣብ ኣልበርታ ማለት እዩ። እዚ ንባዕሉ ከም ፕሮጀክት ተታሒዙ ዘሎ እዩ። ሕጂ እዚ ትሪፕሌክስ ዝበሃል ገዛውቲ እዩ። ሓደ መሬት ኮይኑ ሰለስተ ገዛውቲ ተውፅኦ። እዚ እውን፣ ከም ፕሮጀክት ሒዝናዮ ዘለና 2026 እዩ። ካልእ፣ ኖት 2026 እዚ ንመጻኢ ግን ማልቲ ረንታል ቢልዲንግ ሃውስ። ለትስ ሴይ ንኣብነት ሲ፣ ናይ 2.5 ሚልዮን 25 ገዛውቲ ወይ ከዓ 30 ገዛውቲ ዝሕዝ በብ2,000 ሲ ክንደይ? 60,000 ማለት እዩ። ኣብዚኣ ዘለና ሲ ኩላትና 2.5 ኣዋፂና 2.5 ሚልዮን ማለት እዩ። እክል ኢና እዩ። እክል ኢና ኣብዚኣ ዘለና። ክንደይ ንኾን ኣለና ኣብዚኣ? 50 ንኾን? ደሓን 100 በልዎ። ዝተመቐሎ ንሚእቲ ክንደይ? 25,000። 25,000። ኣብዚኣ ዘለና ሲ 25,000 እንተዋፂና ሲ 2.5 ደን ዝኾነ ረንታል ማልቲ ዩኒት ሃውስ ገዚእና ሲ 30 ዩኒት ዘለዋ በብ2,000 ሲ ወርሓዊ ክንደይ ነምፅእ? 60,000 ማለት ሓቂ። ኣብ 10 ወርሒ ክንደይ ኣለና? 600,000። ኣብ 10 ወርሒ ሓንቲ ገዛ ንውንን። ምልእቲ ገዛ እያ ትብለኩም። ኦኬ፣ እዚ ፎር ፊውቸር ማለት እዩ። ዳትስ ዋይ ሓደ ካብቲ ዘምፅኣና ምሳና ክሰርሑ ዝኽእሉ ሰባት ሲ ከመይ ጌርና ነምፅእ እቲ ዕላማ። ዘ ሞር ገንዘብ ዝሃለወካ፣ ዘ ሞር ፓወር እናሃለወካ፣ ንዕኡ ክሰርሑ ዝኽእሉ ሰባት እንዳምፃኻ ምዕባይ ማለት እዩ። ካልእ ታውን ሃውስ፣ እዚ ሓደ ካብቲ ፕሮጀክት ናይ 89 እዩ። ካልእ ሚክስድ ምስ ቢልዲንግ ሃውስ እዩ። ኮመርሻል ኮይኑ ኣብ ላዕሊ ከዓ ማለት እዩ ናይ ዝነብረሉ ሚክስድ ቢልዲንግ ዝበሃል። ካልእ 89 እንታይ ፕላን ዘሎ፣ ሳፕላይ ኮንስትራክሽን ዲቪዥን። ንኣብነት ሲ ፍሎሪንግ፣ ኪችን ካቢነት፣ ብዙሕ ነገራት ትሪኦ ካብ ካልእ ኢኻ ትገዝእ። ከም መደብ ተታሒዝዎ ዘሎ ግን ናቱ ገዛ ገይሩ ፕሮዳክት ሰርቪስ ንክህብ ማለት እዩ። ብሓፂር ማለት ካብ ካልእ ካብ ዝገዝእ ባዕሉ ይቐርብ ማለት እዩ። ካብ ቻይና ድዩ ካብ ገለ ድዩ ገለ ምፅኡ ናቱ ኣይተምስ ባዕሉ ክሸጠሉ ዝኽእል ማለት እዩ። ኦኬ። ካልእ እዚ ኣፕላያንስስ እውን ከምኡ እዩ። ካብ ፍሪጅ ገለ መለ ገለ ናብ ሆም ዲፖት ትኸይድ ባዕልኻ ከመይ ጌርካ ሰርቪስ ትህብ ማለት እዩ። ዌርሃውስ ክፍት ኣቢልካ ካብ ቻይና ጀስት ኣምፅእ ኣቢልካ ባዕልኻ ሰርቪስ ትቐርብ ማለት እዩ። እዚ ሓደ እዩ። ካልእ ኤምፕሎየር ሰራሕተኛ 89 ሰራሕተኛ ክቕረብ ከስርሕ እዩ። ከምዚ ናይ ዩኒየን ተኣትዎ ግን መምበር ኮንካ ዩኒየን ትኸፍሎ ኸውን እዩ። ዳትስ ሓደ ካብቲ ፕላን ዘሎ ማለት እዩ። ካልእ ፊውቸር ግሮዝ ስሩ ፓርትነርሺፕ እዩ። ምስ ብዙሓት ሰባት ንራኸብ ኢና። ምሳና ክሰርሑ ዝደልዩ ሰባት ማለት እዩ። ከም ሕጂ ካብ ጁባ ዝመፁ፣ ምስ ዝኾነ ሰባት ገሊኦም ኣለዉ። ዌል፣ ምሳኹም ሸርሆልደር ብዙሕ ኣይኮንኩን፣ ግን ኣለኒ ከምዚ ንኣብነት ሓደ ፕሮጀክት ተልዕል ምሽ፣ then ንሕና 500,000 ኣዋፂና፣ ንስኹም ከዓ 500,000 ኣዋፁ፣ then ወፃኢታት ኣውፂኻ ፕሮፊት ከዓ ዲፋይን ትገብሮ ማለት እዩ። ሕጂ ሰባት ናብ ባላ ጥራሕ ካምፓኒ ዝኣትዉ ይኮኑ። ውልቂ ሃብቲ ዘለዎ፣ ተመክሮ ዘለዎ፣ ኣፍልጦ ዘለዎ ፕሮጀክት ኣልዒልካ ከመይ ጌርካ ብሓንሳብ ትሰርሕ ማለት እዩ። እዚ ሓደ ካብቲ ፓርትነርሺፕ እዩ ማለት እዩ። ካልእ ፋይናንሻል ኢንስቲቱሽን። ጽባሕ ንግሆ ፕራይቬት ለንደርስ ሪኢኹም ኣለኹም። ፕራይቬት ለንደርስ ናይ ባንኪ ይኮኑ፣ B ለንደር ኣይኮንኩን፣ በዓል ኢኩዊቲ ይኮንኩን ዛረብ ዘለኹ፣ A ለንደርስ ኣይኮንኩን፣ በዓል TD ባንክ፣ RBC ይኮንኩን፣ ሰባት ሰብ ጸጋ ኣለዉ። ገንዘቦም ኢንቨስት ዝገብሩ ማለት እዩ። ሕጂ ፎር ፊውቸር ካብ ንስኹም ካብ ባንኪ ከይድኩም ገዛ ትገዝኡ ሲ 89 ገንዘብ 500,000 ከፍለኩም ንስኹም ብኢንትረስት ሰብ ማለት እዩ። ብኢንትረስት ከፊሉ ሞርጌጅ ኣፕላይ ክገብረሉ ዝኽእል ማለት እዩ። እዚ ጥራሕ ግን ኣይኮነን። ኣብ ሕጂ ፕሮግራም እቲናዮ ዘለና ኩሉ ግዜ ብሎየር ብCPA ገለ መለ ወዲእና ካብ CRA እንታይ ዓይነት ፎርም እዩ ክምላእ ዘለዎ ሰባት ኢንቨስትመንት ካብ ኣብ ባንክ ብGIC ገለ መለ ኣለዉ። I don't know፣ ሓደ ክሊንት ኣለና። ገንዘቡ ሳብ ናይ ኢንቨስት ይገብሮ። ካብ ኣብ ባንክ 4% ዝህብዎ ንሕና 7% 8%፣ I think 7% ንሓስበሉ። We give him 7%። ኣብ 100,000 እንተ ኣሚቱ ባንክ ካብ 4,000 ኣብ ዓመት ዝሓስበሉ ንሕና 7,000 ንህቦ ማለት እዩ። ዊን ዊን ማለት እዩ። እንተ ናይ ባንክ ከዓ ታክሲ ይኸፍለሉ ማለት እዩ። T5 ክስቴን ካብ ባንክ ይኹን ኢንቨስትመንት ናይ ካምፓኒ ይኹን T5 ኢኻ ትቐርብ፣ T5 ትህቦ ማለት እዩ። ሰባት ምሳና ገንዘቦም ካብ ኣብ ባንኪ ኢንቨስት ዝገብሩ ኣብዚ መፂኦም ኢንቨስት ምስ ዝገብሩ ከዓ ፕላስ ኢንትረስት እውን ኣፕላይ ክንገብረሎም ንኽእል ኢና ማለት እዩ። This is how bank works. And 89 in the future, this is, they will be bank. እዚ ሓደ ካብቲ ናትና ዕላማ እዩ ማለት እዩ። ስለዚ ምሳና ክሰርሑ ዝደልዩ ሰባት፣ ጆይን ክገብሩና ዝደልዩ ሰባት፣ እዚኣ ኩሉ ግዜ ዘክርዋ እያ። እዚኣ ዘክርዋ እያ። ምክንያቱ እንታይ ዝዛረባ ዘለኹ ንኽኽብራ ይሕግዘኒ እዩ። ኣብ ዝሓፀረ እዋን ዓቢ ፕሮጀክት ክንገብር ኢና። እዚ ካብ ሓደ ናትና ድሌት ማለት እዩ። ንፊልሞን ፍጹም ዝኣክል ባህሊ ገንዘብ ሃልይዎ ይፈልጥን እዩ። ብዘይ ገንዘብ ክሰርሖ ዝኽእል ወላ ሓንቲ ፓሽን ናተይ እዩ። ሚልዮናት ዝሕዙ ሰባት ግን ክሃንጽ ግን ድሌት ኣለዎ። እዚ ግን ሚልዮናት ዝሕዙ ሰባት ኣለዉ። ኣነስ ሚልዮነር እየ፣ ኣነስ ሚልዮነር እየ፣ ኣነስ ከምዚ ኣለኒ፣ ኣነ ከምዚ ኣለኒ፣ ኣነ ከምዚ ኣለኒ ዝብሉ ሰባት ክሃንጽ ደሊ። If you wanna part of that, then we are welcome. እዚ እዮም ዝደሊ ናይ ሎማዓንቲ መደብና እዚ ይመስል። So ምሳና ኮንኩም ክትካፈሉ እዩ ዝደለኩም። Believe me፣ ክንቅየር ኢና፣ ክንዓቢ ኢና። እናወሰኹም ንበሩ። Love you so much። ስለ ጽን ኢልኩም ስለ ዝሰማዕኩምኒ ብጣዕሚ እየ ዘመስግን። Thank you። ዜጋኺ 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 ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ዋቒ ልበይ ደቢሰ ንብዓት ዓይነይ ዘፊፉ ኣስታሂለ ከበደ ሳላቶም ዝሓለፉ። ዜጋኺ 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 ኣንቲ መሬት ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ጓሂ ልበይ ደቢሰ ንብዓት ዓይነይ ዘፊፉ ኣስታሊለ ክብል ሳላቶም ዝሓለፉ። ኮምራ ኣላፍ ሓፃውን ካብ ናባኺ ኣብ ዝባነይ ዘኒቡ። ህያው ኮይኑ ክነብር ባንዴራኺ ኣብ ግርዓት ክግሎብሊቡ። ረኣይ እንዶ ህዝብኺ ዓጽሙን ደሙን ከስኪሱ ምእንታ ክስለኺ ኣብ ዱር ገደል ገስጊሱ። እንታይ ሒዙ ክብለኪ ሰጋ መጋ ሓንትን በኹሪ ኮይንክዮ ዘይትትካ። ንስኺ እንዶ ኣይትሞትን ንኻልኢት ምዕረፍቲ መዋእል ከስደት ኣብ ዘይወዳእ መንገዲ። ንስኺ እንዶ ኣይትሞትን ከስተንትኖ ብምረት ብርሃን ጸሓይ ቂሂሙ ምድረ ሰማይ ከጸልመት። ንስኽስ ንበርለይ ኣንቲ ሓቋፊት ስድራ ንዘለኣለም ዓለም ስምኪ ይኹን ኤርትራ። ንስኽስ ንበርለይ ኣንቲ ሓቋፊት ስድራ ንዘለኣለም ዓለም ስምኪ ይኹን ኤርትራ። ስታሊለ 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 ኣብ ጉያኺ ክብል እየ ተሓምበለ ስታሊለ። ስታሊለ ስታሊለ ኣስታሊለ ኣብ ጉያኺ ክብል እየ ተሓምበለ ስታሊለ። ዜጋ።